ጉዕዞ ጥዋዕ ሓንቲ ጓርየ ምፅእ ሃይበለ ከመይ ነይሩ ጉዕዞ ተብልካስ ኣዋልድ መቐለ ክሽኩራ በቃ መዓንጠን ሸጥ ዝበለ የፍደርመካ ገሌን ደርሆ ይሓርዳልካ ገሌን ይፅዋዓኻ ስሑ ኣነ ንኸዩ እንታይ ክሰምዕ ደል ኣብዚ ስምምዕ እዚ በፂሕና እዚ ማተርያል እዚ ክንደጋገፍ ኢና ክብለኒ የፅብ ኣዋልድ መቐለ መዓንጠን ሸጥ ዝበለ እዩ እዚ ድርባይ ማለት ገንዘብና ኣይኮነን ዘጉየና ጉዕዞ ክንከሮ ዝግባአና ገንዘብ ኣይኮነን ኣያታትና እግሮም ቁረፁ ካለ ቁረፁ ክንከሮ ዝግባአና ጉዕዞ ግን ክሰናኸል ከሎ ርሕቀት ኣበይ በፂሕካ ትሉ ነርካ ማለት ሰቦስ ኣብ ቀዳማይ ጉዕዞ ንዲፕሎማስያዊ ርክባት ኢልካ ሰደድካዮ ደኣ ሓደ ሰሙን ምስ ሓንቲ ቆልዓ ቀኒዩ ብእግሪ ዘይተኸለጥ ቆልዓ ተመለሰ ኮንትሮምሮ ስርቂ ግደፍ ኣነ ብሓቂ ነሰብ ዝኽመኽረት ኮይነ የቋርፆ ዋላ በዓል እውን ነገረኒ ነይሩ እዩ ብዙሕ እዋን ክሕናቕ ዝፍትን ነበረ ሰብ ብዙሕ ህይወቱ ክኸጥፍእ ፈቲኑ እዩ ብዙሕ ግዜ ክሕናቕ ፈቲኑ ሓደ ግዜ ናቱ ዝዘርግሕዎ ይርኦ ነይረ ማዕረ ክንደየ ኣብቲ ዓዲ ህዝቢ ከምዘበሳጨወ ገንዘብ ይሰርቕ ከም ዝነበረ ገለገለ እዚ ጭቡጥ እዩ ብኸመይ ጭቡጥ ዝኸውን ኣነ ከም ናተይ ገምጋም ክሪኦ ከለኹ ምስ ገንዘብ ዘለዎ ሕማም ፍሉይ እዩ እንታይ ዝብለካ ንሕና ተሳዒና ምስኣተና ቅድም ንሕና ኢና ክንስራዕ ገንዘብ ክንወስድ እኮ እዩ ዝብል ከይትስንብዱ ሰባት ኣነ ብሓቂ ዝብለኩም ዘለኹ እቱ ምስ በልና በቃ ንሕና ንቅድም ኢና ከከም ኣገልግሎትና ገንዘብ ክንቅበል ክንስራዕ ኢና እዩ ዝብለካ ረይዎ እግሩ ተቆሪፁ ሰብ ሓለፋ ንዓይ ኣይወሃበኒ ይበለ መዋእሉ ኸርተት ኢሉ ተጋዲሉ ሰብ ሓለፋ ንዓይ ይወሃበና ኣይበለን ተጋዳላይ ናይዛ ኣብዚኣ ዝልፍልፋ ዘሎ ብዩቲብ ገንዘብ እዩ በቃ ንገንዘብ እዩ ዝቃለስ እቱ ምስ በልና ንሕና ገንዘብ በኣና ክጅም ተሰርዕና ኢና ክንወስድ ዝብለካ እወ ፍትሒ ከምኡ ዝተቃለሰ ክወሃብ ስለ ዘለዎ ንሕና በቃ ኣብ ሃገር ህይወት ሕለፍ ክንዚ ተባሂሉ ንሕና ንቅድም ኢና ክንመሓደር ይብለካ ረይዎ ተስሕቆ ይስሕቅ ዕላሙ እዩ ግን ተበርሂዎ ይስሕቅ ስለዚ እዚ ሰብ እዚ ናይ ብሓቂ ዓዲ ገንዘብ ይሰርቕ ነይሩ የደናግር ነይሩ እዮም ዋሓቂ ፈልጦ እኒአ ሃሎና ዓና ሰርቀና ፀብፃብ ገንዘብ ዝበሃል ኣይግበርኒ እዞም ኣባላት ፀብፃብ ይሓት ኣለዉ እቲ ገንዘብ ብፅፈት ስለደለይ ይብሎ ማለት እዩ ዝብሎ ሰብ የለ ፊልሞን ዝበሃለ ድግሳይ ዓደ ይብል ኣብቲ ከባቢ ጎደቦ ድግሳይ እዩ ኣሜሪካ ኣሎ መንግስቲ ኣብ ዝበሃል ኣብቲ ወዲ ቀላይ ብዓይታት ሓደ ሞጭላቑ ንዑ ዝመስል ድሙሎ ኣብቲ እስራኤል እዚአን ክልቲአን እየን ተንወኻሩ ብጭቁ ኢለና ይዛረባን እየን ቤና ይስርአ ኣንታ ብርሃቲ ገንዘብና ስንታይ ኮን ይገብራ ይህልው ይብላኒ ዘይተሓትዎ እንታይ ትገብሮ ኣለካ ክተሓትዎ ምክንያቱ ገንዘብ ፀብፃብ ተዘይተገይሩሉ ፅባሕ ንጎ ብሓባር ኢና ንሕተተሉ ንሱ ጥራይ ኮነ ክሕተት ንሱ ዝበልዑ ንስኹም ክትሕተትሉ ይኽእል ኣባል ክሓተኩም ስለዚ ኣጠፋፍኣን ኣገባብን ክህልዎ ኣለዎ እቲ ገንዘብ ትብሎ ምሕታት የለን መዓኦም ርየ ደሞ ምስኦም ክርመስ ኮይነ ይሓቶ ማለት እዩ በገባብ ገይረ ሞራሉ ከይትንከፋው ፈለኽ እንዳበለ ክቕፅል ግን ከዓ ልቢ ክገብር ከም ዘለዎ ጌርካ ዓበይ ሎ እቲ ገንዘብ ተልካዮ ኣብ ከለካ እዝና ካሉ ክኸይድ ብጥበብ ኢኻ ትሕዞ ሽግር እዩ ቀስ ጌርካ እቲ ገንዘብ ፀብፃብ ገብረሎ ከም ዘለዎ ኣትይዎ ዶ ክንደይ ገንዘብ መፂዎ እዚ ትሓቶ ማለት እዩ ገርመኩም ኣባል ጥራይ ዘይኮነ ብጎኒ ዝመፅእ ገንዘብ ከማና ሽሓት ብጎኒ በቃ ዝሰድዎ ኣብ ኡጋንዳ ኣለዉ ኣሕዋትና 1500 ሕጂ ሓደ ግዜ ሰይዶም እዚ ረድዮ ክንብል ከለና ኣባል እዚ ኣይፈልጦን ኣባል ኣይፈልጦን እዩ ካብ ኡጋንዳ ክልተ ኣሕዋትና ፊሊሞንን ደጀንን 1500 ዶላር ሰይዶም ንሓንቲ ካቢልኩም ናብኡ ስደድዎ ኣብ ኢድና ተኣትዩ ቆንጣዕጣዕ ስለዘይንደሊ ናብኡ ስደድዎ ኢለ እዮም ይፈልጡ እዮም ካብ በኣና ገይሩ ናብኡ ከይዱ ናብቲ ከይዱ ዝበሃል ገንዘብ ተኻቢልኩም ናብኡ ስደድዎ ኢለ ካብ ኣሜሪካ 5,000 ገለን መፅእ ካብቲ ሓደ ከምዚ መፅእ ፀብፃብ እውን የለን እወ ከምዚ ገይረቲ ምስ በፃሕኩሲ ከምዚ ገይረዮ ኣቲ ከዓ ከምዚ ኮይኑኒ ኢልካ ጠጠው ንመርዓዊ 500 ወርሒ ይበልዕ ኣሎ ኢልካ ውይ እዩ ዝብል ንሱ ዝበልዖ ዘሎ ይርእን እዩ ክገርሞ መርዓዊ በልዐ መርዓዊ ሓለፈ ተወለየ ቁርብ ወሲዱ ገንዘብ እንተጎዲላን ኣብ ኮመንት ተፀሪፎሞን ገመድ ክሰቅል ኣለዎ ሓሳብ ገመድ ይሰቅል ኮመንት ተፀሪፎሞ ሱቅ ተልካ ማለት እቲ ካልእ መፂት ኮመንት ተስፊየ ጅግና ክብል ኣለዎ ክጣፍእ ኣለዎ ዓቕሊ የብሉ ሓሳበ ሂበለኹ ዝፃረፍን ዘይፃረፍን ንዕምልከት ኢልካ እውን ሱቅ ምባል የለ